أما يا تمسك الوكيل وانا ولا يتعمل الباب ولا يعلم إلا على ما وكان وكان مؤمن سوء أقول لك ما قاس أفعال هذا ركوز نفس يسمى جماعة وقول لك على ذكر أيضا لو أوصل في الفعل وكان كمهم وقول لك على هذا أربعة لو كان يبقى مسلم كذي كل كذي هذا بوس وإنك مسلم بوس سايب لو سوى لك بوس هذا بوس بس كاركو لك هذا من هذا يقول بوس لك بوس بس كاركو ولا لك هذا بس والواسطة له كذلك وفنوا ذلك البوس فأبطل ضد مسلم Mercados Episcopos Agar Esmain Watawatu Muslim Buddha Buddha Wasta Wasutari Zulhut Zat Masaba Kula Likala Fasas Kala Jehu Kabra Ariya Wa Tawaya Jehu Kabra
አንተ በጻድቃ ጸባኤ ሰጥተህ በበጽሐና በዝብቱ ቅዱስ ሲሆን ወነኮር ወረከበከ መግበ ዘይሴብ ያሳለ ወቀመጥናሉ ወቀመጥን ወጥየቆ ወርገበርገ ወቀላ አርባዝያ በከመታቢ ዋዛንያ ወይባይባ አዘን አርባዝያ መረጃ አመታቢዮ ረታ ህብረተስብ ያቦታ አውዱቆ በስግረቱ ቅዱስ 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 እግዚአብሔር ጸባኦት ፍጹም በሰማያት ወቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ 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 እግዚአብሔር ጸባኦት ፍጹም ሰማያት ቅዱሳተ ስብሐቲከ
وزلفني والعالم آمين.
ስትሰውር ሰማያት ወምድረ ቅዱሳት ስዋትከ ከመ አናልካ በትእዛዝ ዘልኮ እደ ኢያሱ ወብር ከተማሁ አድን እስመ ኃጢአትየ ወኃጢአተ ኩሉ ሕዝብከ ዓለም በሚልአ ብርስኻ ከበዴና ቅድስት ድንግል ማርያም በረኸት ረድኤት ፈላዴና ቅድስት ድንግል ማርያም ከተምቅድመ ሕጂ ናብ ወድኽ ዘመለት ክለማማልድና እንተ ለመን ክለምንምልና ከንተን ጸሎት ሁሉ የማዕና ድማ ጸጋውህንና ቅዱስ እግዚአብሔር አምላኽና ጸሎትና ዕጣንና ሁሉ ድማ ተቀበለልና ዓዘውርድ ነዘለው ዓለም ሕማማለ ሁሉ ድማ ፈውሰ ምሕረት ዘምጽእ ግበረልና ነፍሳት አግብት በአይነት ከገብረ መስቀል ኃይለ ማርያም ወለተ ገብርኤል ወለተ ሰንበት ወለተ ገብርኤል ወለተ ክርስቶስ ወለተ ትንሣኤ ተክለ ሃይማኖት ነፍስ ሁሎም ሰማዕታተ ኤርትራ ነፍስ ሁሎም እቶም ናይ ለምሸውዓተ ዓመት ኣብ ባሕሪ ተበቁል ከምኡውን እግዚአብሔር አምላኽና ኣብ ምድረ በዳ ኣብ ሰሃራ ኩሎም ዝጠፍኡ ወገናትና ብንየ ተቐበለልና ናይ ነፍሲ ዕረፍቲ ሃበልና ንስድራ ቤቶም ድማ እግዚአብሔር አምላኽና ንጽንዕ ሃባኻዩ ምስራ ኣጸናንዓልና ጊዜ እዚ ናይ ውልቀ ሰባት ዘይኮነ ናይ ሃገር ሓዘን እግዚአብሔር አምላኽና ነቲ ሃገር ድማ ባዕልኻ ተዓረቃ ይኣምለኩም በለልና ምሕረትካ ውርደልና ከምሕረትካ እምበር ከም በደልና ይትሂደና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ካብ ኣቦና ተክለ ሃይማኖት ጻድቕ በረኸት ረድኤት ክፈለና ንበል አቡነ ዘበሰማያት
ቅዱስ ሚካኤል በረከት ረድኤት ፈለና ከምተምክም ሕጂ መልአከ ቅዱስ ሚካኤል ኢካ ካብ ነፍሲ ጥፋት ካብ ፈርዳት ዝሓለኻ እዮም። ንዓና ድማ ቅዱስ እግዚአብሔር ኣምላኽና መልአከ ቅዱስ ሚካኤል ኢካ ድማ ካብ ነፍሲ ጥፋት ካብ ፈርዳት ሓልወና ንዓለም ሰላም ንዘዘልና የሃገር ሰላም ነገርና ንህብና ንጎራብትና ኣብ መንጎና ድማ ሰላም ሃበልና ኣተቁረልና ምሕረት ኣውርደልና ዝሃብካና ዓነ ንጾም ንጸሎት ንስሓ ንቁርባን ስነ ምግባር ክንበልዓሉ ድማ ንስሓ ግዘና ቅዱስ እግዚአብሔር ኣምላኽና ዝባዓለምና ወረድ ሕማም ድማ ንስሓ አንተታልና ፈውሰ ምሕረት ካልኣኸልና ከም ምሕረትካ እምበር ከበለልና ይትሂደልና ነፍሳት ኣክብርት ባነትከ ገብረ መስቀል ሃይለ ማርያም ወልደ ገብርኤል ወለተ ሰንበት ወለተ ገብርኤል ወለተ ክርስቶስ ወለተ ትስዕተ ተክለ ሃይማኖት ነፍሲ ኩሎ ሰማዕታት ኤርትራ ነፍሲ ኩሎም ወገናትና ኣብ ባሕሪ ዝተሓሉ ኣብ ምድረ በዳ ሰሃባ ተጠፍኡ እግዚአብሔር ኣምላኽና ኩሎም እዚ ንፀበባ ሓሊፎም ወብንየ ኣፀምትቆሎም ብሩህ ገጽካ ተቐበሎም ኣና ድማ ከም ሃገር ከም ህዝቢ ይኣኽለኩም በለልና ብዙና ናፃና ንዓልና ንበል ኣቡነ ዘበሰማይ Thank you.
ወለተ ክርስቶስ ወለተ ትንሣኤ ተክለ ሃይማኖት ነፍሲ ኩሎም ሰማዕታት ኤርትራ ነፍሲ ኩሎም ከም በዚ ዕለት እዚ ኣብ ባሕሪ ዝኣተዉ ምድረ በዳን ኣብ ሰሃራን ዝጠፍኡ ኩሎም ወገናትና እግዚኣብሔር ኣምላኽና በዚ ስቃይ ሓሊፎም እሞ ግን ይቀበለልና ናይ ነፍሲ ዓለም ምስ ቅዱሳንካ ዝምረልና ነቲ ሃገር ድማ የኣብለት ሚልካ ተሓረቀልና ኩሉ ስድራ ድማ ደበስካ ባሂሉ ልቦና እየ ደበስካ ደብሰልና ካብ ዳግማይነትን ሓዘንን ብኻትን ሰውረና ንተኣባኸበሉ ስደትና ዝዓርፈሉ ዘመና ምሳልና
نبل أبونا زبسنا وتقلع ሃይማኖት ወለተ ትንሣኤ ነፍስ ሁሎም ሰማዕታት ኤርትራ ነፍስ ሁሎም ቶማ ባሕርን ምድረ በዳ ነፍስ ሃዳም ዝጠፍኡ ወገናትና እግዚአብሔር አምላክና ናይ ነፍሲ ዕረፍቲ ሃበልና ንሕዝና ድማ መጻና ንዓልና ንበል አቡነ ዘበሰማያት ኣብ ሰማያት ኣብ ሰማይ ከምንሆን ይኹን ናለት ጌራና ንዓልፈለና Gasa
ወለተ ክርስቶስ ወለተ ትንሣኤ ነፍሰ ኩሎም ሰማዕታት ኤርትራ ነፍሰ ኩሎም ወገናትና ባሕርን ምድረ በዳ ነፍሰ አላንጠፉ እግዚአብሔር አምላክና ናይ ነፍሲ ዕረፍቲ ሃበልና ክብሩ ገጽካ ተቀበለልና ስድራ ቤት አጻነና ዓልና ንበል አቡነ ዘበሰማያት ሰማያት የነበረ አቡነ ስጋዬ ቅድስ ስብሐት ባርጋም ስልጣን ሰማይ በመለመን ያለገላና ስጋው ህብረት ከተተንስ ዘይ ወሰ ተስፋና መንግሥተ ሰማይ በተወርሰም ልምነካለና አንተ ነፍሳት አክብርቲከ ወአይማቲከ በእንተ ነፍሳት አክብርቲከ ወአይማቲከ
ናቆም ስሎም ከአበት ዝድለ ጊዜ አበርካተንስን ሰማያት መንግሥት ለማወሶም በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት زي سمع عين زي العين نسمع وزيان يسن عسرك تكلها مانا ومثل قدوس منفس سبحات وجهه
ወልድ ጸሊልና
ወንጌል ዮሐንስ ምዕራፍ 10 ካብ ወደ 1 ክሳብ 22 ናብ ደንብ ኣባጊ በኣፍ ደገ ዘይኣቱ ካልእ ወረን ዝሓብር ምስኡ ሰላምን ምዕላን ከም ዝኾነ ብሓቂ እብለኩም ኣለኹ። በኣፍ ደገ ዝኣቱ ግና ምስኡ ጓሳ ኣባጊ እዩ። ብኡ እቲ ሓላዊ ደገ ይኸፍተሉ። እተን ኣባጊዕ ቃል ይሰምዓ፣ ነተን ኣባጊዕ ከዓ በብስመን ፀውዑ የውፍረን። ነተን ኣባጊዕ ምስ ኣውፈረን ድማ ቅድሚአን ይኸይድ። እተን ኣባጊዕ ድምፁ የለልያ እየን እሞ ይስሕብኦ። ድምፂ ካልእ ዘይፈልጣ ስለ ዝኾና ንኻልእ ካብኡ ገለባ እምበር ኣይስዕብኦን እየን። ኢየሱስ እዚ ምስላ ይመሰለሎም፣ ንሳቶም ግና ነቲ ተዛረቦም ኣያስተውዓልዎን። ኢየሱስ ከም ብሓዱሽ በሎም፣ እቲ ደገ ኣባጊ ኣነ ከም ዝኾንኩ ብሓቂ እብለኩም ኣለኹ። እቶም ቅድመይ ዝመፁ ኩላቶም ሰራቕትን ባህልትን እዮም፣ እተን ኣባጊዕ ግና ኣይሰምዖኦምን እየን። እቲ ደገ ኣነ እየ። ብኣይ ዝኣቱ ክድሕን ክኣቱን ክወፅን መጓሰን ክረክብ እዩ። ሰራቕ ጀብካ ክሰርቕን ክሓርድን ከጥፍእን ኢሉ ኣይመፅን እዩ። ኣነ ግና
هيوت مسرفا من تغرق يزعه تحيا ويوسا أنعيه تحيا ويوسا هيوت وجهها بعيحلفا تبع العصرنا وسا زي كونه تناباكم زي تريد تغلا من سحن لو من ترأي يتناباك حدب ويهدن تتغلا بما نتناباك يزارفا فحول يبلن بعد عصر يوم يهدن قبج يتناباك يمن حيا ويوسا أنعيه نباجعي فتن تنباجعي ونفتن إيان كم تعبون عز فتني أنا والنبوء فتون نفسي بجاء تنباجع الفا كابزي مقاسدي زي كنا قالوات أباقون اللواني نعادة لما كان سألي علي ونكسم عيان حدا مقاسد كنا أيان قاسد من حدا أنا نفسي بجاء الفا مليسون وسداء إيمو سلذي أبو يفكرن إيمو علي بجار الفام برقاي وسداي الون بجار الفام سلطان الله مليسك وسداون سلطان الله نزات زازي عقاب أبوي يتقبل قوة بزعبات زلوات ما أم أخذ عين كم بحدش مثل لا يكون شعور كواتات وزحات قانين الجوا يعبد الله انتهي كل يوم السماء وقبض قالوا أدنى إذا زلوات زلوا معبودات عيقنا قانين لو عين تقورات خفتك على يبلو وبزعمن إذا على الجوال علموا نعم من كان قدوس وجه بسم الله وولد ومنفس قدوس أحد أملاك آمين. التحول يبذل ونازل من تجزاء سمن من تعلم المسوى يقولون زعلون جزيء قبل تخرستيان في وزعها بحرد أن تتركب فريق حكيات زمن نتمنى سلم زغلل كان أي حلولا كما يكون نتيجة الموضوع حبيبنا يكون أوش بيت الخرستيان في كلام نتفهم سلم نزل تراز المنون سرية من تغلب حتى أنا الله ونحسي الأرض المنون سمع حتى سلسلة حاجات تقبل الدلالة للهوكاس سلم انتاي ثبت الخصيان سلم انتاي كانت انت قادمين ومحلت زلمين السخارة محطة سماوي والعوض مستصبتون من السخارة سلم انتاي كنت غير بتجزيتي هاجرنا بالبخار تقول بعد بيت كريستيان الذي أطلق كايا بعدي أما حلاس الذي كم نسخان العالم نبأ من غير أتو وأبدليا قبل كايا مرعويا أبز موت الذي حجل مرعويا مع تخطر تمقمو بعد بنا أيضا وحبون الموحى ويتعمل أبزي كم كانوا سبوه بالله ثم نلقي سلم مرعوز رأي منامو ودمزي أبي رمزة على مزي حدش بالقبلة على مقام ستر كاميكو كمس قبلة يلون أبزي مرمو قامو مرمو بوزا من كان سعزل العالم هي وكيف نبرن أبقل معاوية تسرقوا بقردهم سلعي أبزي مرمو
መብልዕን መሰን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስሙን ክብሮምን ክሳዕ ዘለኣለም ምስሌት ሓልያ ብኡ ሕያዋን ክንኸውን ሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ምስጋና ይኹን ኣሜን። ናይ ንስሓ ጸሎት በጎይታ ለዓለም ተሓስታ እግዚአብሔር ምስለ ነፍስና ስጋና መንፈስና ትኩስ ምስጣይካ ካብ ወድኻ ጎይታና አምላክና መድኃኒና ኢየሱስ ክርስቶስ ለቆዳ ጴጥሮስ ንስሓ ቆይ ኣብ ንስሓ እዚ ኣብ ቤተ ክርስቲያን ይሃንሳየ ናይ ሽባት ደርጌታ ዛጋት ፈጥማ ከለቋ ናይ ኩሉ መክቲ መንግስተ ሰማይና ሓፍበካ ምድር ኣዘካዮ ኣብ ሰማይ ሰላም ለቆ ዝበታካ ድማ ሰማይ ተመካ ኮይኑ ዝበልካዮ ንስኻ ኢኻ ሰብትና ንስባሮት ከኩሎም በብስሞም ወቃል መንፈስ ቅዱስ በግፍና ጻውዞት ንሆነ ሓደር በረኛ ንኽባር ባርባር ይኸውን በተትም ዘይፍተትን ተበድሎ ጌታ ተናገርገር ሰናበታተይ ነሌታተይ ናሕዋተይ ናሓቴና ናሓል ተማሕከም ሓያታትና በረኛ ንኽብር ኣይከበላታን በአብሶሉት ቅዱስ አእምሮና ቅዱስ ወልድ የተፈቅና ጸሎት ንሆነ ሓደር በረኛ ንኽባር ባርባር ይኸውን ተበድሎ ወመሓሊ በዓሉ ዝዓለም መንፈስ ንሆነ እግዚአብሔር አምላኽና ዓለም ሓጢአት ዝተድሃብ ናይ ሰውና ስባረካ ንስሓን ተቐበል ናይ ዘላለም ሕይወት ብርሃን ባሮን ኣባህሎ ጌታ ለሓጢአት ዕደገሎ ንስኻ ለባዕሉ ከሰቢሖም እግዚአብሔር አምላኽና ማለት ዝምህረት ማዕድካ ዝረሓ ህፃናትና ይንበሪ ሓደ ስለለይ ሁሉም ሰብትና ንስባረሰቦም ከመልክምን ኣድሕኑ ወጎይታ ብንዛረቦ ብዝሰርሖም ብናሓስን ኩልና ሓደ በደልናካ ሓደ ቀረና ሰሬትና ናሕሴትና ይቀርበልና እግዚአብሔር አምላኽና ንስኻ ለባዕሉ ከሰቢሖም ወጎይታ ዝፀበሐና ነፃ ብዛና ንበለና ንወርዱካ ምትዓዮም ሓይለና ንሁን ኣይና አገልጋሊሆም ሓኒ ወጎይታ ርሰሊቃና ጳጳሳት ናብዛባተለ ዝበርዘክሎ ጳጳስና መካሪ ዘገኖ አምላኽና ነብዚ ዓመታትን ወተመናትን ስልክ ብሰላም ሓልዎም ወጎይታ መላእክቲ ሃገርን ማሓደርን ብርሓሰብ ጋር መስዋዕትን መላእዮም ወጎይታ ሊቃና ጳጳሳትን ናይ ምስቅዱሳትን ቀሳውስትን ዲያቆናትን ንጉስ በዘመናንን ደናግልን መነኮሳትን ረዳት ዋርነ ዘብለዘብተማቱ ዝቡትን አርጎቱ ነፃናትን አጣርስ ቤተክርስቲያን ከመም ዘሎ ንጹሓን ኩሎ ዘቅርብን ቅዱሳትና የሞት ኩሎ ሰማዕታት ብዛታ ግዜ ባይማቴገ ነብቶም ምስ አብርሃምን ይስሐቅን ያዕቆብን ኣንበብ ንኣና ካብ ኩሉ በደል በብለምን ካብ ክሕደትን ካብ ሓሳብ መሓል ጓዝና ድነና ካብ ሓደት መምዘልን ካዓትን ለብጥ ሃይማኖትን ኣለማውያን ካብ ምፅባል ኣድነና ወጎይታ በብን ሓይልን ልብን ምስተውዓለ ናይ ብርሃበና ምሳዕ ካብ ዝበታተና ኩሉ ኩርሰይታካ ንክሳብ ዘላለም ሲናኸ ምንድሓ ይኾነና ወጎይታ ቃልካ ካብ ምርዛዕ ክትጽናበና ሰማን ኩለ ቅዱሳን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ሳሕበና ጎይታና ኢየሱስ ክርስቶስ ንሱን መንፈስ ቅዱስን ምስጋና ስልጣን ንዘለጋሉ ኩሉ ሰዓት ዘላለመ ዓለም አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ መንፈስ ቅዱስ ባሕረ ሰማያት ወምድር በስብሐት ለዘላለሙ ተሰማያት ለአግዚያ ተፈለያ በሰዓዚያ ተስደብኛ እግዚአብሔር መሰረት ስለሆነ ሁሉ ብዙ ሆና መራከል ጸልዮ
ኢየሱስ ክርስቶስ ሊቀ ካህናት የሴብን ቀሪመስ ርፍቆፍታ ምሽትን ከምድረ ዝናብ ማሰመር ካለው ሐሙስ ማርያና እግዚአብሔር ራሴን ኃጢአት መልካም ብዘ ምስጋና ዘዕኔ ዝቅብል የሆነ ኃይል በረኸት ብርሃን ቅዳሴ ለዛ ቤተክርስቲያን ይሆን እግዚአብሔር አምላክና መድኃኒት ዋና ቤት ተቀበልካት አሁን መንገድ አላማ በስልጣኔ ያሰብካ ከመረሰብ ተቃምልና የውሰደ ቤተ መቅደስ ተሳት ከመለስ ተቀበልካ ናይ ሓባሪ ሓባሪ ቁርባን ተቀበል ሓጋቶም መዛዕለ መስመስለ ለማው ፍልል ኩሉ ዛዕለ ለዓለም ዓለም አሜን أول ما شاء أيها الذين جعلكم الماء عني بسمو منبر زكي مرحاني ببرهان ببسكان إنسان عني ستار سيئمو بالبابا إنه تبا تخلقو وإبر حنيه سبب النبي سلامتي عدي علي رأسي زي تدلغيو سوئي يبرو فعدي سهل المحرزين وكل عميك سعباني እግዚአብሔር ዘላለም ፍሬ ምስጋና ወድ መንፈስ ቅዱስ በሆነ ሁሉ ሰዓት ዘላለም
ዝኾነት መከራ መስቀልካ ኣግባናኒ ሓጢኣት ማእሰረትካ ቅዱሳን ዝቆደመት ደቀ መዛሙርትኻን ንስሓን ዝኾነ ኣገልገልትካ ነዋርያት ዚልካ መንፈስ ቅዱስ ዝኾነልካ መንፈስ ቅዱስ ዘበኮሉ ታደርግሎም ሓጢኣቶም ክሕደገሎም እዩ ነዚ ሓደግሎም ግን ሓጢኣቶም ኣይክሕደገሎምን በልካ ንሕጂ እውን ኣብዛ ቅዱስ ቤተክርስትያንካ ኩሉ ግዜ ናይ ክነት ስርሓ ንስሑ ህፃን ኣገልገልቲ ኣብዛ ዓለም እዚ ሓጢኣት ከሰሱ እዩ ኩሉ ማዕሰርተ ዓመት ፃን ፈትሑን ክዓስሩን ቆይታ ንስኻ ስልጣን ክነት ኢልካ ሕጂ ከመፍቀር ሰብ ካብ ማሕረካ እንደልና ኣለና ምትዘባረትካ ስብክና ንስና ቦታተይና ጌታተይን ኣሕዋተይን ሓተይ እንታይ ድኹም ዝኾን ኣገልጋሊ ይኸውን ኣብኩም መስርኡ ካልሶም ኣድመም ዘሎ ኩሉ ምእመናንን ማእመንትን ልብነካ ኣለና መገዲ ምሕረታ ዝረገልና ኩሉ ምእስር ሓጢኣና ቁረፀልና ጎይታ ፈለጥና ብድፈት ፈለጥና ብስሕተት ብተንኮል ኮነ ክፋትን ብጉር ኮነ ብዝናግካ ፍጥረት ምሰንተ እንተበደላካ ናይ ሸንድኻ ፈለጢኻ ምቆልዋ መንገድ ሰጎይ ኩሉ ፍጥረትኒ ሓጢኣትና ስሬት ኣለና ባርኸልና
ንብሳት ዓርብቲ ባህላት ክብረ መስቀል ኃይለ ማርያም ወልደ ገብርኤል ተክለ ሃይማኖት ወለተ ሰንበት ወለተ ገብርኤል ወለተ ክርስቶስ ወለተ ትንሣኤ ነፍሲ ኩሎም ሰማዕታት ኤርትራ ነፍሲ ኩሎም ተማር ባሕሪ ይጠፍኡን ኣብ ምድረ በዳ ናብ ሰሃራን ኩሎም ወገናና እግዚአብሔር ኣምላኽና ብሙሉ ገጽካ ተቀበለልና ንዓና ድማ ብርሃስን ካመልኣና ብስብሐት ፍጻመ ኣጽንዓና ኦለማ ወይትና ኣምላኽና መድሓና ኢየሱስ ክርስቶስ ካመለኩ ምስጋናን ስግደትን ንዓኻ ነቕርብ ኣለና ሰማያዊ ዝኾነ የራብኻ ምስኻ ማዕረግ ማሕወሉ ዝኾነ መንፈስ ቅዱስን ሎምን ኩሉ ሰዓት ዘለዓለም ዓለም መሰረት ነቢያትን ሐዋርያትን ክንነት ስረትና ሰንቀበል እግዚአብሔር አምላክና ቀሪብና
ርሳብ ዘለው ብፁዓት መልከ ጼዴቅን ዕጣን ዓርብ ዘካርያስን ከም ተቐበለ ይቀበለልካ ይፍቲ። ቅዱስ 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 እግዚአብሔር ጸባኦት ፍጹም ብሎ ሰማያት ወምድር ምሳሰባቲከ ቅዱስ ቅዱስ ይደሉ ኢየሱስ ክርስቶስ የፍቅሮም ፍቅሮት ድንግል ምድር መንፈስ ቅዱስ ተፈነ ቅድስት ድንግል ማርያም ወላዲተ የምትበለ ከትብ ጳውሎስ ዝበሎ ሰብ ሓድሽ ምሳብ ዝተፈለየሉ መልእክቲ ጳውሎስ ቆሮንቶስ ቀዳሚ ዓራት ክልተ ሓደ ሰብዓ ዓሰርተ ሓደ ወቴ ኣነ ድማ ኣማእከልኩም ከለኹ ብዘይ ኢየሱስ ክርስቶስ እሱ ከዓ እቲ እተሰቕለ ሓደ ነገር እኳ ከምዘይፈልጥ መደብኩሞ ናባኻትኩም ክመጽእ
من بالبال أبخاتكم زنبركم እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ከይትስረጽ ዘረባይን ስብከተይን ድማ ብምርዳእን መንፈስ ስልጣንን እምበር ብዘስድዕ ዘረባ ጥበብ ኣይነበረን። ባልስ ኣብ ማእኸልኩም ከለኹ ጥበብ ኣብ ማእኸል እቶም እኹላት ጥበብ ንዛረብ ኢና። እቲ ኣምላኽ ቅድሚ ዘመናት ንኽብረትና ዘዳለዎ እቲ ናይ ኣምላኽ ሕቡእ ምስጢር ጥበብ ኢና እንዛረብ ዘሎና እምበር ጥበብ እዛ ዓለም እዚኣ ወይ ናይቶም ዝሓለፉ ገዛእቲ እዛ ዓለም እዚኣ ኣይንዛረብን ኢና። ካብ ገዛእቲ እዛ ዓለም እዚኣ ሓደ እኳ ነዚ ጥበብ እዚ ኣይፈለጦን። እንተዝፈልጥዎ ንጎይታ ክብሪ ኣይምሰቐልዎን ነይሮም። ግናኸ ከምቲ ጽሑፍ እቲ ዓይኒ ዘይረኣየቶ እዝኒ ዘይሰምዕቶ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍርዎ ዘዳልወሎም ልብ እቲ መንፈስ ግና መዓሞቕ ኣምላኽ እኳ ከይተረፈ ንኹሉ ይምርምር እሞ ንኣና ኣምላኽ ብመንፈሱ ገይሩ ገለጸልና። እቲ ኣብኡ ዘሎ መንፈስ እንተዘይኮይኑስ ኣብ ሰብ ዘሎ ነገር ዝፈልጥከ ታዋይ ሰብ እዩ። ከምኡውን መንፈስ ኣምላኽ እንተዘይኮይኑስ ነቲ ኣብ ኣምላኽ ዘሎ ሓደ እኳ ዝፈልጦ የለን። እና ግና ነቲ ብኣምላኽ ተዋህበና ምእንቲ ክንፈልጥ ሲኢል ኣብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልና። ንኣ መንፈሳዊ ነገር ምስ መንፈሳዊ እናሰማማዕና መንፈስ ቅዱስ ብዝምህረሉ ቃል እምበር ጥበብ ሰብ ብዝምህረሉ ቃል ኣይኮንናን ንዛረብ ዘለና። ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን። ብመንፈስ ምርመር ስለ ዝኾነ ንዕኡ ቅሽነት እዩ እሞ ከስተምህሮ ኣይከኣሎን እዩ። ንእግዚኣብሔር ክምህሮ ኢሉ ሓሳቡ ዝፈለጠኸ እንታዋይ እዩ። ንሕና ግና ሓሳብ ክርስቶስ ኣለና። ባእሲ እቲ መንፈሳዊ ንኹሉ ይምርምር፣ ንሱ ግና ብሓደ እኳ ኣይምርምርን። ረኸትኒ ኣብ ጸጋና ይወልድ ኣብቲ መንፈስ ቅዱስ ኣብ ርእሲ ሐዋርያት ተሃልዮም ቅድስት ወረደ ርእሰና ንሽኹም መንፈስን ብርብር ኮይኑ ይብለ በደል እናገበርኩም መውቃዕቲ እንተተሓገዝኩም እንታይ ሓበና ኣለዎ? ሰናይት እናገበርኩም መከራ እንተተሓገዝኩም ግና እዚ ኣብ ቅድሚ ኣምላኽ ቅቡል እዩ። ንሳትኩም እውን ነዚኢኹም ዝተጸዋዕኹም ክርስቶስ ድማ ኣሰሩ ምእንቲ ክትስዕቡ ኢሉ ንታሃትኩም መከራ ተቐበለ። እውን ሓረገልኩም እሱ ሓጢኣት ኣይገበረን፣ ሓሰት እውን ኣብ ኣፉ ኣይተረኽበን፣ ፀረፍዎ መሊሱ ኣይፀረፈን። መከራ ዝኣዝገብዎ ከዓ ነቲ ብቅድምና ዝፈርድ ኣምላኽና ነገሩ ኣሕሊፉ ሃበ እምበር ኣይባረርሀን። ኣብ ሓጢኣት ምክንያት ጽድቅ ምእንቲ ክንነብር ንሱ
መሰረት መዲ ኣብ ዝኾኑ ፃዕና ዋርያት በዚ ዜና ግብረ ሃዋርያት በረኸቶም ረድኤቶም ምስኩና ህዝበ ክርስቲያን ኮኑ ምስለ ነፍሳት ኣበርቲ በእምነት ገብረ መስቀል ኃይለ ማርያም ወልደ ገብርኤል ተክለ ሃይማኖት ወለተ ሰንበት ወለተ ገብርኤል ወለተ ክርስቶስ ወለተ ትንሣኤ ነፍሲ ኩሎም ኣብ ባሕርና ምድረ በዳን ኣብ ሳራን ዝጠፍኡ ወገናትና ለኩሎም ሰማዕታት ኤርትራ ለዓለመ ዓለም ሐዋርያት ምዕራፍ 4 ካብ ፍቕዲ 19 ክሳብ 30 ጴጥሮስን ዮሐንስን ግና ንሕና ዝረአናዮን ዝሰማዕናዮን ምዝራብ ክንሓድግ ኣይኮነልናን እዩ እሞ ኣብ ኣምላክ ንዓኻትኩም እዛዝ ኣብ ቅድሚ ኣምላክኩም እንተኾይኑስ እስከ በዓልኻትኩም ፍረዱ በልዎ። እቲ ናይ ምትዓይ ተኣምራት ትገብሩን ሰብኣይ ቅድሚኡ ልዕሊ 40 ዓመት ስለ ዝነበረ ኩሎም በቲ ዝኾነ ንኣምላኽ ይመስሉ ነበሩ እሞ ንሳቶም ብዛዕባ እቲ ህዝቢ ከመይ ገሮም ከም ዝበፅሕዎም ምስኣኑ ኣፈራሪሖም ሓደግዎም። ዝተፈትሑ ከዓ ናብ ሰባም ከይዶም ሊቃውንቲ ካህናትን ዓበይትን ዝበልዎ ኩሉ ተዛረብዎም። እዚ ምስ ሰምዑ ብሓንሳብ ሓቢሮም ድምፆም ናብ ኣምላኽ ኣልዒሎም በሉ ወሰማይን ምድርን ባሕርን ኣባታተን ኩሉ ዘሎ ኩሉን ዝገበርካ ጎይታ ከምቲ ብመንፈስ ቅዱስ ኣፍ ኣቦና ዳዊት ባሪኻ ስለምንታይ ኣሕዛብ ዓረቡ ህዝብስ ከተሓሰቡ ነገሥታት ምድሪ ተዓርቡ እቶም መኳንንቲ ድማ እግዚኣብሔርን ንመስዮም ክጻረሩ ብሓደ ተኣከቡ ዝበልካዮ እቲ ኢካ ምኽርኻን ከውን ኢሉ ቅድም ዝመደቦ ምእንቲ ክገብሩ ብሓቂ ሄሮድስን ጰንጢዮስ ጲላጦስን ምስ ኣሕዛብን ምስ ዓሌታት እስራኤልን ኮይኖም ነቲ ንስኻ ዝቐባኻዮ ቅዱስ ወድኻ ኢየሱስ ክርስቶስ ኣብዛ ከተማ እዚኣ ንምፅራር ተኣከቡ። ሕጂ ድማ ጎይታይ ናብ መፍራሖም ረአ ብስምቲ ቅዱስ ወድኻ ኢየሱስ ምሕዋይ ሕማትን ትእምርትን ተኣምራትን ክኸውን ኢልካ ዘርግሕ ንባለትካ ድማ ብኩሉ ትብዓት ቃልካ ክዛረብሃቦም እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ቤተክርስቲያን በዝሑ ተወሰኸ ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ
ወለተ ገብርኤል ወለተ ክርስቶስ ወለተ ትንሣኤ ነፍሲ ኩሎም ሰማዕታት ኤርትራ ነፍሲ ኩሎም ኣሕዋትናን ሓትናን ኩሎም እግዚአብሔር ኣምላኽና ባሕርና ምድርና ናብ ሰሃራን ጠርፉ ድማ ንኩሎም ክብሪ ገጽካ ተቐበለልና በዚ ተዓምኑ ብኔት ጸብቐሎም ቅዱሳንካ ጸብረልና ካብ ዳግማይነትን ሓዘንን ድኻትን ድማ ሰውረልና ዝሓለፈ ኣብለትካ ተዓረፈና ንበል ኣቡነ ዘበሰማያት Mungkin beras, narap syaratnya kepada asal kesumun sabaran sohatan. Kalau jangan ada Yesus awalnya berjalan mana? Senegara kalau dalam performa sekarang kembali bersama ada amin. Nuhun mah, nabi Nuhun itu kalau kita belajar zaman itu sudah nusun. Senati yuluni Allah itu halom. Misalnya Yohanes menurut Gadion Gadias Gadion kalau kita dari aksi ada tersius luar ilom berasul nusra pun meni terus lom kalau itu terus itu naik Allah ko iha bilu berasul nusra karena itu ada kayak apa azazmu ورزق زعما كلام كذب بعبيد لكون كانت صحافة كنا عن تقتل مساسي جماعة كتنسل بقدي يبرو نقول لهم كا جد حري بسعود الدلي نفسه يقبل مسقره أبطل صباح يرمو يسعى مدحان نفسه الذي كتبا يمو كتل نفسه من ذا يتباعنا نسخة من هاي سلكي نبزل على الرئيس من نفسه انت ولا وسنتبقى انت يقوم بايكم عليه سحفر دبله ونسل بقربان مساء ملاحظ كما تفرقوا بو حفريو كابو ما سيادة الدوبي لمدلو سبب من مساء ملاحظ سعد اليوا موت زيت المقدر بحق لكم الله برمو kalau ini kamu dari anak kalau kamu tutup selain menelan halus di menelan nanti kamu suami Oh
እግዚአብሔር አምላክና ዘይትመንበር ዘምኑ ጋር ከነሐሩ ንኻት ተፈለገ ናባሃ ክመልስ ተባዓለ ታዩ ወመናስ መብረቱ ባና መንደሩ ጊዜ በሓጃት ድሕሪ ክምለስ ናባሃ እንምናለና ምሕረት ታንበር ብፅድቅና ንመካሕ ይኮናን ኮነ ተባዓልና ዝፈተናዮ ቆመለ በሊብና አብርሃም እንደልናለና ንዓና ንድሓን ዝገበርካዮ ዘትስክል ንዓና ናገልገልቱኻ ነብለሱኻ መበራሪ ዘይኮነና ንምድሓና ንመለስ በደልና ንምዛለና ዘርሓናዮ መሰብስብ ገዳበ ይኹኑ ኣብ ወልድ መንፈስ ቅዱስ ቅዱስካ ክብሪ ምስጋና ኩሎም ቅዱሳን ዘላለም አሜን።
መንፈስ ቅዱስ ከቅድስት ድንግል ማርያም ሥጋ ለበሰ ሆነ። ሰብኮይ ድማ ብዘገበጥና ጲላጦስ መጣና ተሰቅለ ሐመመ መከራ መስቀል ተቀበለ ሞተ ተቀብረ ቅዱሳት መጽሐፍት ተጻፈ አምሳል ሰዓት መዓቲ ካብ ሙታን ተፈልተ ስለ ክብር ናብ ሰማያት ዓረገ ኣብ የማነ አቦ ተቐመጠ ከመዓዶች ሕያዋን ሙታን ፈለዶ ሁሉ መጽይ መንግሥቱ በወዳታ የሁሉ ጎይታ መሕወል ዝኾነ ኣብ ኣብ መሰረተ መንፈስ ቅዱስ ንኣምን ምስ ኣብን ወልድን ሰብርን ነመስግኖ ብነቢያት ተናገረ እዩ ንኩሉ ሐዋርያት ወአብ ዝኾነ በሓንቲ ቅዱስ ቤተ ክርስቲያን ንኣምን ሓጢአት ምስስራይ በሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ትመጽእ ሕይወትን ተስፋ ንገብር ወንሴፎ ትንሣኤ
ክብርን ስልጣን ተጠበቃት ወደ ሰዓት ዘላለም ዓለም አሜን።
كيف لا كلمة نقول كيف سمعت قمنا كيف تذبحون
كنفطرت ملاك كله وأبناء سماء مدر سم حالك عبد حاسب والله وردك بايخلني كزعنا تنتظر على تكون انت عارفين كل القرآن ولا تعدي كما قام صالح مسلم مسكان المصابعة الصابعة تدخل بعد خدمة نعمل الدولة نعم بعد الفاصل أول تعالى قولهم كاوتو يمان سجامن كابل بدك تغني علمه بمحبة تبرمنا لكن بيرو
مزبوط
ካህናቱን ሙሴን አሮንን አወለው ኩሎም ቅንዓት ሃይማኖቱን ነገሥታት ዳዊት ሕዝቅያስን ዮስያስን አዋለው ነቢያትን ትንቢተ አዋለው ወደ ዘመመለው አባንን ተፈትፎ መብትሃበ ዳዊት ዝሓሉ ናይ ዋሕድ ደቀ መዛሙርቱን አወለው ኮይቶም ዝኣመኑሎም መግቢቶም ዘብዕል ሊቃነ ጳጳሳት ነገሥታት ዲያቆናትን አወለው አክሊሎም ኣብ ፀሓይ ዕፅፊ ዝበለ ሰማዕታት አወለው ጻድቃንን ብትዕግሥቶም አወለው ናይ አብነት መንፈስ ቅዱስ ቁጥር ዘይብሉ ሰራዊትን ሰሙድራትን አወለው ካብቲ ዝቐደም ዕፅፊ ዓዝቦም ገዛዕ ዝቕበሉ ብፍስሓ ብሓጎስን አወለው ጻድቃን ብኽብሪ ለዋሃት ብኽብሪ ሕሩያትን ብኽብሪ ይነብሩለው ጌታ መልሲ እትህብ ንስኻ እትሰምዕ ንስኻ እትረክብ ንስኻ ስለዝኾንካ ንልምነትካ ኣለና ጌታ ምሕረቶም ካብዚ ዝሓልፍ ዓለም ተፈንዮም ሞቱ ዝገዓሉን ስልጣን ሞት ገዚእሉ ኣብ ታሕቲ መቃብር ዝተኸዱ ሰባት ንልምነትካ ኣለና ገብረ መስቀል ሃይለማርያም ወለተ ገብርኤል ወለተ ሰንበለ ወለተ ገብርኤል ወለተ ክርስቶስ ወለተ ትንሣኤ ተክለ ሃይማኖት ነፍሲ ኩሎም ኣሕዋትና ንዓና ተቐብሉ ንዝዓለኹም ነፍሲ ኩሎም ሰማዕታት ጌርና ወጎይታ ምስጋ ምስ መንፈስ ሓደ ጌርካ ተተንስእ ከለኻ ኣብ ናይ ገብርኤል ትንሣኤ ከትፅውዖ ንልምነትካ ኣለና ዓይኒ ዘይረኣዮትን ዘይሰምዖ ኣርባዕተ ሰብካ ዘይተሓስደ ወልድኻ ብኢየሱስ ክርስቶስ ዘዳለዋዮ ሰናይ ዓስሚ ንዘለዓለም ዓለም ሃቦ Good.
Apa
ዘለዓለመ ዓለም አሜን። የለንሆ ኣብ ቀዳሚኡ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ ዝዛረብ ድማ ናይ ባርያኻ ሓጢአት ተስተስሪፉን ምንቱ ደሙ ቀበለለይ ከመይ ፍቅሪ ወድኻ ምትመስመረካ ኩናት ሽንካርን ተቐቢሉ ምስ ደሓንኩም ሰይጣና ውሽጢ ልብያት መን ትጎጊኒ እዩ እሞ ኦ ጎይታ ንሱ ጽንፈሳት ስለ ዝኾነ ምሕረት ክሃበኒ ብምኽንያት ሓጢአት ቀትልኒ እዩ ካብ ሕይወተይ ከባኸፈል ንዓይኒ ንምልሓት ካብ ዘይጸልብ ዘይቋር ደፋር ሰይጣን ኣድሕን ኦ ጎይታ ንስኻ ንጉሰይን ኣምላኸይ መድኃኒዬን ኢኻ እሞ ንዓይኒ ባርያኻ ቅስነተይ ሥጋይና ቅጸለይ ማርያም ተወቃጅ ተመጸነች በንታና እምች ወያጭ ማርያም ግና በለነፍሴ እግዚአብሔር ገቢዮ በስጋ በአምላኸይ በትመድኃኒ ባሄብሎ ወተግበሪ ምስለ ስራዬ አያካል ነገርግር ለይሞ ስሙ ቅዱስ እዩ አብረቲ ሁሉ ወለዶ ሴተወዲኖ ረቱነቱን ፈርዎ ውድቦሎዲንግ አይን ቆልጹ ገበ ቁርአን ሐሳብ ቆዘሮ ሀያላት ካብ ዝኾኑ ማውረዶም ዝተወረዱ ለዕነቆም ምክንያት ጽቡቕ ነገር ኣስገቦም ንሃብታም ተራእዮም ሰደዶም ከምቲ ነቦታትና ነብራንን ዘርኡን ዝነገሮም ክሳዕ ዘለኣለም ፍርድና ዘገረ ንእስራኤል ባሪኡ ተቐበሎ
سنتك تعطتك عندي كربون أنا بدرك أبقني عبوس عصري هيا وعلى كان أمثال كان زفتر كاس كان نفسي إنتظار كان راس أرس هيا جلسنا يجري بالليل أنت وانا نعم كان أنت من حني سلسلة كان أنت هو بس كان معي سلسلة كان أبصر سيد معت من ساعة ويتاك كل بدل المركب كل رخصة حاجاتك تنسان اللي من كان مثلا كان له يسقى عن كان الصوت بس المفرد نايم عارف يغلب بدل يقول على سرير حاجاتين نحن نسين عبني بخل الدور كنت أنا ولا نتكلم سيدنا مريم بمعنى بنا يوانس من بمعنى بسبب كل إنسان بالعقل وكل إنسان يتقدر سماعات إنسان كان مساعد العالم على اسماء ومنبس الشهادة منتهو نيكس بربريوس ثلاثة كميشن terlihat terhadap Naikusis Episcopus Gregorius Habibasius bersama Abdul Babi Asal Solomon Mesud Mahali Saudara Sultan Segala Kristus bertahan berturun ada benar ada lawe ada akal benar تعرفها زي بدرة كدم عالم سابزل عالم زنبرة كدام عويو سون كله لولوز بدرة يو إنان مدل فتوري من الفلنا بدن تانا غورو إسرع سجا تهابنا سلس تسارة تهي إما من تزي بس كبرزي تنكا بسنا نجر مثال نجبان ناي من تي مثال بول مستوى Al-Zim Turimo Kal-Adom Kadamawi Sun Hul Zaman Al-Mizaliyar Namara Sun Mizaliyar Namara Kapistabat Razadala Zayku Hantu Palistara Trail Middle Kalai Mas Gana Tawahidu Sab Sulazumana Sabi Bahal Su Sab Suspana Duma Zaliyar Isgah Israel Gagibru Gibimatu Galazal Mesul amlah aku wal bizul wahdi. Mengiawi Yohanes kam sebala hana mati nabu halu bizul wahdi akhir kururana. Bakal kita pulau setiap hal. Mulut segan mogasen akan kam zumana lima Yohanes bizaku kam zedala kalta. Subutur kam zebana lima alam zinabala. زي ما الواقع كل ساعة تنزل بر وكل نجار كل جزية أي نجار تمامون كمان بس تبصل أنت بزامين يقولون أنت بزامين على وين كمان نجار تو أي كألني كنا مسلم غلبا كم تبغى غير من فتو أي كألنا أنت زغال كله أي تعبير من عن المستير تسمعه Kawalo pemahawi bayu zaba atau tazal balu abzal mengazi atau pemahan gegerana yu soal zi baraya zabian kesu dan tanam segar rai segar melkasar misab wana zitan tazay kullu ma'unayu bahari segar abzal istiqlal maria kabishat misih zubanan anti segar tawahada Tuhan pada naik terus Gregorius sekolah naik amin.
Yeah.
ቅዱሳኑ ሰብሕዎ በጸናሃዩ ሰብሕዎ በከመ እንዘሃለዩ ሰብሕዎ በቃለከ ሰብሕዎ በመዝሙር ወበመሰንቆ ሰብሕዎ በከበሮ ወበልብስ ሰብሕዎ በአውታረ ወንዚራ ሰብሕዎ በጸናጽል በሰናይ ቃሉ ሰብሕዎ በጸናጽል ወበይቃሊ ሁሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ወለዓለመ ዓለም አሜን።
ብዙሓት ዓይኒ ዘለዎም ኪሩቤልን ሽዱሽተ ክንዲ ዘለዎም ሱራፌልን ዝኸቡካ ኢኻ ኦ ጎይታ ናዳ በላይ ክንዶም ሳርጋን ዝገለርካዮ ንስኻ ኢኻ ኦ ጎይታ ንሓዊ ኣብ ልዕሊ ማይ ዘስበርካ ኦ ጎይታ ጸልማ ዘይጸልተካ ለይቲ ዘይስወረካ ኣብ ቅድሚ እዚ ምስጢር እዚ ዘቕረብካና ንስኻ ኢኻ ንዓኻ ምስጋናን ክብርን ጎይትነትን ይግባእ نمسكنك لنا كم قطع كم سحزن الدنيا زلال يوزو أبزل معرك كسانة تنزل وقنا لما نمنك لنا نتم زي تقبل لنا بزيك يوتم زي تغريبنا نبغانا ما يدعى له نبغانا بياتي نبغانا ويك عمره الكرب من مساوة العاد عدلنا من مهانك أنفتك حين نبونا أنفتلنا قال كمن سمع عزامنا ننفش إذا أنفتلنا غير رحمة وإذا كلهم زحمهم ووسطهم لهم تدخلوا وتعين قاسوا وتحيوا حجوا المسقى بمسقى الكاكيكا وتاتت أسرات تفتح وما تتبوسوا شنو جابي الله هي ويرموا وزيدا مراتب قبلنا نلمنا لنا أو علمنا زوج ذو الإحمام فتدعلنا فوسلنا فعولنا نلمنا لنا نزعله باركا نزقى قبل المسقى ገብረ መስቀል ኃይለ ማርያም ወልደ ገብርኤል ተክለ ሃይማኖት ወለተ ሰንበት ወለተ ገብርኤል ወለተ ክርስቶስ ወለተ ትንሣኤ نفس كلهم سمعنا نبتلا نفس كلهم وعوى بالغتا فقالوا نزعله وبجاني ربنا نزلوا وزوروا والسقاط فلتها من أسماء السقاط وكمهم عفوا قبلنا نجمنا قالنا كلهم سدرا لنا عن بس نحسد ما نمنك أنا لما أبدأ ما يكفي النقطة يمكن أن تكتحنا لنا سلام كرعاو وجاني ربنا نتقى نعم السلام عليكم ونسمع مرحبا نسمع جزاءنا علينا وعلى جزائه ورنا عليك كايتنا إذا زلنا هذا المسار كان حدنا كان ولد الله يغير الله هو بيتا وتمسكن سمعتنا بلاونا على توعك لنا نسارب نسارب وسلام الله سمعنا وكلنا نريكم على ديانا ومعنا نجرنا Oh
Suatu saat sih tidak salam akibu Surya Mugesu Mesina terus amlo isahan mutasi terus kurban menggaba terus pemadu sudah sebenarnya berarena amla keputusan hewan segala sahayu belum saat ini Surya Mugesu Mesihu terus amlo bersemua nadalahum Rasulullah segalanya masuk zekalkum abai tukum komkum etis Kristian lebo terus amlo kullu sarahkum gadikum betabatin ba'amron ada wazalum etis Kristian siadasatan asbab watan qalbu kullu saat zi asababa Aksagan makshigur mizalahu rahwa salam kesanat arati taralom abid masakin mizalahu sahara taralom kamun baz'ala lazi ismi Kristian tazikrom min syu'at na'amat abahari lam nabizaz tabu nabisat arati jannat nabisat samiyat wariso setelah itu ada besar-besar tidak besar. Dari bahasa Nizalawu besar-besar tidak besar. Umur segala istiqlina dengan istisnya dewaso. Anak azas tabela roibu modalana esatbalna. Set abad jaliya bizos albar set bergerak rai ayat beri. Itu zerba sanadna zerba nabi zerba mai zerba khadan zerba maslali ani yado zerba sanadna zerba nabi zerba maslali yado sma al zabiyati entzi niwat wanana nabarat wanana kausu wanana ismi Kristian syariat ko awadana abadase dan bahwa terus wangiawi terus berbahasa sahabat merah syahadat apa astaghfir syurmandai wana lima nadai bersel dokollo tongga kemazam musnawaro sun sabmani ilani ilu hadato sabam kayo anismanna galio eliasu iblu galio kapton kadamot nadiasi hadai donsi iblu alu ilom al-sulu suha ismakum kanani ulun walom terus ka atane ambah kuiha ilu al-sulu suduma ganono zina hadu qaidana ru ka azazu mo wadisat zutma kara sabib fa'abaitan bikam tuhanatin sahabin kena'am
قتل بسالسيت مع تخدنسن بجد يقولوا نقول له قاعد هري بسعر زدلي نفس يقبز مسقلو أبسط بهاي العلمو يسعبني مدحن نفسو زدلي كتفايمو مثل نفسو انتاي زدفاقنا نسو خدفنا نسب كنزل على مربيعس نفسو تبدا ويستدفى انتاي تقمو باين وقالي زحفر زبلا ودسب بقرما بقرمون سان ملاقون تمزقلو هو كحفريو أبزمام زدوي لو زلو سبب منجس عملا سعزريوا موت كم زي تعمو أمزلو بحكي يبلغ مالو كابوريدن كامنيادن عن تقال كحل سماين برين كحل تلويا ندر كمسام Pengilawi itu lupa sahabat berada syarat tak kesalahan syawatan berkisar pokok besar semasa mengsesama besar zeriwa mot zaitu kan zalau bahaki iblakum ayo lawan zahir seterusnya mot itu sebab ada besar seberapa mot sudah ini besar yang موت زي تعمو أبزلو من استعمله كساب زريوة موت زي تعمو أبزلو كمي أموات سجا هي ونفسي إذنا اللون عبيد كسبا كابتنا يونيلا كسبا إذا عبيد كسبا الكيب موت زي تعمو اللون فحكم لكم له نمن استعمله كساب زريوة موت كم زي تعمو حق بحقي لو معلوم من استعمله بسرعة أيوها نزل على الماء هو سلسلة موت زبان يقول له حق بحق لو معلوم موت زي تعمو أرسي الله 4 عينات موت في زمن سجاو موت سنن مدبارو موت نفساو موت زل الماء موت ስለዚህ የተሰጋው ሞት ዘስጋስ ነዋም ዘለብል ዘተሰራ ለጻድቃን ወለኃጥአን ሞት ስጋሲ ጻድቃንን ኃጥአንን ዝተሰርዐ ዓፂር ድቃስ ወይታና መድኃኒና ኢየሱስ ክርስቶስ ኣብ ወንጌል ዮሐንስ ምዕራፍ 8:51 ብሓቂ ብለኩም ኣለኹ ቃለይ ዝሕሉ እንተሎ ንሞት ከም ዘይርኢ حق بلو مالو بلو بلو يردو ما يمرد كمي يركان السحابة تبل أبراهام ميتو مسيح ميتو كله نبياتهم قال زهلو قال زاجر زهلو ميتو السحابة مي يركان علي زهلو أي موت انتبلت نازلها يبلو نيرو سحابة تهكن فريساليان نسو بزعبا سنن مباراو نسو بزعبا نفساو نسو بزعبا زلالنا بزاف وقلو نسوم من زعبا سجاوي وتراي بحسب نيرو كنيانو موت سجانا نايزل على مايو سجا جرالو ناي كبري بلزو بدون قبل زاجت نبلو كمي بهرموت سجا سبات كمل أخذ أملاك يزبوني كمل أخذ أملاك يزبوني نابز درجاتي سجل سجا بلو يوم بسان نبي كابز عالم زمستبات زنابو ويدانا مدحنا ኢየሱስ ክርስቶስ ደጊሙ ኣብ ወንጌል ዮሐንስ 10:25 ኣነ ትንሣኤን ሕይወትን እየ እቲ በኣይ ዝኣምን እንተሞተ እኳ ብሕይወት ይነብር ስነ ምግባራዊ ሞት ከይንመውት ብነፍሳዊ ሞት ከይንመውት ዳግማዊ ሞት ከይንመውት እምበር እቲ ብስጋ ምማትና ብሓቂ ይብለኩም ኣለኹ ኣነ ትንሣኤን ሕይወትን እየ እቲ በኣይ ዝኣምንሲ እንተሞተ እኳ ብሕይወት ክነብር ደጊሙ እቲ በኣይ ዝኣምንሞ ብሕይወት ዘሎ ከም ዘይመውት ብሓቂ እበኩም ኣለኹ እታ ቃል ንመንግስቲ ኣምላኽ ክሳብ ዘይዋ ትብል ኣብዞም ደው ኢሎም ዘለዉ ኣብዚ ደው ኢሎም ዘለዉ መንግስቲ ኣምላኽ ክሳብ ዘይዋ ሞት ከም ዘይጥዕሙ ብሓቂ
ብሎና ስለዚ ካብቶም መንግስቲ ኣምላኽ ብኣካለ ስጋ ዝረኣዩ ቃል እግዚአብሔር ዝመስከረሎ ኣብ ወንጌል ሉቃስ ምዕራፍ 2:29 ክሳብ 32 ዘሎ ስምዖን እቲ ንጎይታ ኢየሱስ ክርስቶስ ኣቕፉ ዝሓቆፎ ሓደ ካብቶም መንግስቲ ኣምላኽ ዝረኣዩ እዩ። ከመይ ኣብ ኩሉ ህዝቢ ዘዳለኻዮ ምድሓንካ ዓዕንደይ ተረኣያስ ሕጂ ንባሪኻ ብሰላም ኣሰናብቶ ብመንፈስ ቅዱስ ናብ ቤተ መቅደስ መፀ መንፈስ ቅዱስ ከዓ ነበሩ ነቲ መሲሕ ከይረኣዮ ሞት ከም ዘይረአ መንፈስ ቅዱስ ተነጊቦ ነበር። ነቲ ሕፃን ሓቆፎሞ ጎይታይ ኢሉ እቲ ምብራህ ብርሃን ንኣሕዛብ ንህዝብኻ ከዓ ምድሓን ኣዒንተይ ካብ ረኣያስ ሕጂ ንባርያኻ ብሰላም ኣሰናብቶ ነቲ ጽበዮ ዝነበረ ምድሓን ምክንያቱ ተቓልታ ዘላ ንመንግስቲ ኣምላኽ ክሳዕ ዝርእዋ ሞት ዘይጥዕሙ ኣብዚ ስለዚ ንሕና ሕያዋን ኢና ሞት ኣባና ስልጣን የብሉ ከምቲ እግዚኣብሔር ዝዝዞ ቃል እግዚኣብሔር ዝዝዞ ስጋይ ዝበልዐ ደመይ ዝሰተየ ምሳይ ይነብር ስጋይ ዝበልዐ ደመይ ዝሰተየ በቲ ዘለዓለማዊ ሞት ኣይጉዳእን እዩ ስጋይ ዝበልዐ ደመይ ዝሰተየ ናይ ዘለዓለም ህይወት ኣላቱ ስለዚ ሎሚ ኣዒንተይ ምድሓንካ ካብ ረኣያ እቲ ንኣሕዛብ ብርሃን ንህዝብኻ እስራኤል ክብረት ክኸውን ዘዳለኻዮ ምድሓን ኣዒንተይ ካብ ረኣያስ ሕጂ ንባርያኻ ብሰላም ኣሰናብቶ ኢኻ እዚ ጥራይ ኣይኮነን እዩ ጎይታ ኢየሱስ ክርስቶስ ነቲ ህፃን ወዲ 8 መዓልቲ ኣብ ቅርፉ ምስ ሓቆፎ ኩሉ ምስጢራት ተገሊጹ እዩ ኩሉ ምስጢራት ስለ ዝተገለጸሉ እዚ ህፃን እዚ ኢልዎም ነተማም ዝነበሩ እዚ ህፃን እዚ ንህዝቢ ዓለም ንምዳቆምን ንምስዖምን ነበሩ እዩ ነቶም ዝኣምንዎ ትንሳኤ ህይወት ነቶም ዘይኣምንዎ ከዓ ሞት ዕንቅፋት ኣስዕብ ኣቢሉ በቲ ዝተገልጸሉ ቅዱስ ምስጢር ነዴና ቅድስት ድንግል ማርያም ልቢ ብዙሓት ንድሕነት ምክድሃት ንልብኺ ሲባሓዘን ስንትቑ እዩ እግዚአብሔር ዘስተውዕል እምሮ ይሃበና ስለዚ ሞት ከም ዘይጥዕሙ ኣብዚ ኣሎ ስለዚ እዚ ቅድሚ 2000 ዝተዘርበ ቃል እግዚአብሔር ሕያው ኮይኑ ዝነብር ሎሚ ንዓና ቃል ሕያው ሞት ዘይጥዕሙ ኣብዚ ኣሎ ጸሓፍትን ፈሪሳውያንን መንግስቲ ኣምላኽ ክብሎም ከሎ ምድራዊ መንግስቲ ይጽበዩ ምድራዊ ምምሕዳር ዝጭበጥ ዝድህሰስ ምድራዊ ምምሕዳር ምድራዊ መንግስቲ ይጽበዩ ነይሮም ጎይታና ኢየሱስ ክርስቶስ ተኣኪቦም ሓደ መዓልቲ መንግስቲ ኣምላኽ ኣብያ ኣላ ይረብሐሎም ብዙሕ ግዜ መዓልታዊ ብዛዕባ መንግስቲ ዝዛረብ ሓደ ውልቀ ሰብ ናይ መንግስቲ ስለ ዘለዎ ኢሎም ብስጋ ሓስቡ ስለ ዝነበሩ ከም ብቓል ስጋ እንተነበርኩም ክትሞቱ ኢኹም እዩ ዝብለና ቃል እግዚኣብሔር ስለዚ መንግስቲ ኣምላኽ ኣብየላ እዩ ምክንያቱ መንግስቲ ኣምላኽ ቀሪባ ኣላ እሞ ሓጢኣትኩም ኣሚንኩም ተነስሑ ተናዘዙ እንዳበለ ድሕሪ ዮሃንስ ይሰብክ ስለ ዝነበረ መንግስቲ ኣምላኽ ኣብያ ኣላ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ሉቃስ ምዕራፍ 17 መንግስቲ ኣምላኽ ኣብ ማእከልኩም መንግስቲ ኣምላኽ ኣብ ኩላ ቤተላ ኣይትበሃለን እያ መንግስቲ ኣምላኽ ኣብ ማእከልኩም ኣላ ስለዚ ከስተውዕልዎ ክኽእሉ ምእንቲ መድሓኒኦም ኣብ ማእኸሎም ስለ ዝነበረ ክፈልጦ ምእንቲ መንግስቲ ኣምላኽ ብምፅባይ መፀን እያ መንግስቲ ኣምላኽ ኣብ ማእኸልኩም ኣላ ዮሃንስ መጥምቕ ግን እዚ ምስጢር እዚ ስለ ዝተገልጸሉ ንስኻትኩም ዘይትፈልጥዎ ሓጢኣት ዓለም ዘርሕቕ ብህሸት ኣምላኽ ኣብ ማእኸልኩም ኣሎ ስለዚ ሞት ዘይጥዕሙ ኣብ ማእኸልኩም ኣሎ ድሮ እርገቱ ደቀ መዛሙርቱ ከይተረፈ መዓስ ኢኻ ንእስራኤል መንግስቲ ተምጽእ ኣብ ሰማያት ዘለዓለማዊ ሕያዋን ኮይኖም ምስ ክርስቶስ ነጊሶም ክነብሩ እናተጸበዮም ከሎ ናይ ሓንቲ ኣውራጃ መንግስቲ ተጸብዮም ናይ ሓንቲ ቦታ መንግስቲ ተጸብዮም መዓስ ኢኻ ንእስራኤል መንግስቲ ትመልሰላ
وإذا إسكستوس بزعبا زناعات ما يمكتن سهاتكم سمايا ومنجستي ومتزوجكم هجي سهاتكم بزعبا سقاوي منجستي سقاوي من هدار زي كونس هجي أبكتما أبسالي عزو كاو أي تزوي መንፈስ ቅዱስ ሳትቆሉ ካው አይዱስ ካው ስወጻው ኃይል መንፈስ ቅዱስ ምስተቀበልኩም ግን አብ ኢየሩሳሌምን አብ ይሁዳን አብ ሰማርያና ሁሉ ዓለም መሰኻኸረይ ሆኑ ይሁን። ስለዚህ ሞት ዘይጥዕሙ አብዙ። ስለዚህ ብዛዕባ ሞት ስጋ ኣይኮነን። ሐዋርያ ቅዱስ ጳውሎስ ፈሊዩ ክዛረብ ከሎ ክርስቶስ ንዓይ ምቅረብ ህይወተይ ሞት ከዓ ረብሓ እዩ። ንዓይ ሞት ህይወት እዩ። ምክንያቱ ሞት ስጋ ናብ ህይወት ዘለዓለም ስለዚ ዝሰጋገር ስለዚ ዓብዪ ተስፋ ዘለና ሞት ዘይጥዕሙ ኣብዚ ኣሎ። መንግስቲ ኣምላኽ ክሳብ ዘይርእይዋ ሞት ዘይጥዕሙ ኣብዚ ኣሎ። ስለዚ ኣብቶም ተፍቃል እግዚኣብሔር ዝመላለሱ ሞት ስልጣን የብሉ። የጀካ ሞት ስጋ ካልእ ስነ ምግባራዊ ሞት ሰማያዊ ሞት ነብሳዊ ሞት ዝበሃል ኣብቶም ተፍቃል እግዚኣብሔር ዝመላለሱ ስልጣን የብሉ። وموت سجا تحالف الله هاي زلالة اليوم يوم السجا دانيال تلميذه عرف السكة وقلته وزحاتي تنسائي كخوني تنسائي كونه وزحات كأجلو نام نورد نام حفلة تبارك تنسوي أصلاً تصور النازعية اليوم كبرت هذا سكان تسوق بتوم وزحات نام سكز مرقا كم كواهمتي نزال علم عب سماي كواهمتو كبري نزرسوني كنزز أزعكل كبري كنزز أزعكل سكا أتهليلنا عنه سلسلة سب كل على نبيه نفسه كفاء انتهي تمام سب بنجانوسوس انتهي زي ما هاي هاي مدري مدراو سلسلة ويجري في الكايري ويجري في الكايري سلطان كونه التد كونه عطف كونه كألت كونه كبرت كونه ويجري في الكايري ويجا جري في الكايري سلسلة عين زي رأيك زناي لوري عين زي رأيك إذن زي سمعته قبل بس زي تحلل إكسابير نورم زبطه التهليل له أبكي جابنا زبطه قدامي كونتوس على بنته شعبته عين زي رأيته إذن زي سمعته إكسابير نورم زبطه التهليل له لذي لك تسمع إلى سلسي موت زي أبزلو سبلا نزل معكم كون منتي كنجو زل النقل أبتن لومي بالنسبة للغسيان استشرعته نحاجات ميتنا أبيوت من تخنقبل نحاجات ميتنا أبيوت من تخنقبل كتخنقبل زلنا لومي بالنسبة للغسيان استشرعته كدامي بيتوس مراب لده كابوس كعسرة يميلو السخاتكم كا نزيهم تزوعهم كريستوس انت أسر الصعبو أرايا حبيبكم انت هم مكرا سجل السو حالات زي قبل تنقل معه زي ترفض بالصرفو مريس زي صرفة مكرا تزوعوها نتبقى عنا زبالبدا نجيو أحلي وهابا زي فرانها حاجات من الناس نسأل قبل نتهنبل نسو بعض حاجاتنا أبسكو أبجاد زورو وقصروا يهو زحوا نحاجات من الناس نسألكي من نتهنبل زيهم يمنون موت زيت ومهيوان وموت سجانا نايزل على ما يهو السجاجرو سنن بارا موت زي بلو نفسا موت زي بلو زل على موت زي بلو نحاجات ميتو أبي وجدناه أب حاجات منا أبسط هيوان كون زاهر يجبرنا سلامالاتو زاهر استمسكناهم سجى وينانا من حين يسكسوس تبرع أملانا رد من كسبشل مسكولنا يقول زاهر نبهر مسكنا سحيو نيش بنهان تدم هو نيش تحسر مسكه زلنا يو إزاي زاهر مسكنا ورحي مسكر رمي
ዕለት 26 መስከረም ከዓ ናይ ጸጋ ጾም ወይ ናይ ብቕዓት ጾም ዝጅመረሉ ግዜ እዩ። መደባት ተስጥሞ ዝጸናኹም ወይ ሓደስቲ ምስ ንስሓ ዝተተሓሓዘ ትሕዝቦ ክትህልዋ ስለ ትኽእሉ ንመዛመሪ ቅድስት ቤተ ክርስቲያን እዚ ጾመ ብቕዓት ወይ ጾም ጸጋ ጾም ቁስቋም ዝበሃል መድሓኒና ኢየሱስ ክርስቶስ ጌታ ጎይታናን መድሓኒናን ኢየሱስ ክርስቶስ ናብ ምድሪ ግብፂ ሰደና ቅድስት ድንግል ማርያም ምስ ቅዱስ ዮሴፍ ናብ ምድሪ ግብፂ ወዲ ክተዓመት ከሎ ናብ ምድሪ ግብፂ ዝተሰደደሉ መዘከርታ ገይራ ቤተ ክርስቲያን ከም ናይ ብቕዓት ሱባኤ ገይራ ሰሪዓቶ ዘላ እዩ። እዚ ስደት እዚ ከዓ ወዲ ሰብ ኣበሳ ምእባሱ ካብ ገነት ተሰሊሙ ስለ ዝነበረ ነቲ ስደትና ክድምስስ እንተደኣ ኮይኑ ብስደት ስለ ዝነበሮ ናብ ምድሪ ግብፂ ተሰሊሙልና እዩ። ስደቱ ከዓ ናብ ቦታና መሊሰና። ስለዚ ነቲ ዝተገብረልና ውዕለት ንምዝካር መጀመርያ ነቲ ዝተገብረልና ውዕለት ንምዝካር ምስቲ ዘለና ናይ ግሊ ህይወትና ንስሓና ቅቡል ክኸውን ሓጢኣትና ዝዙር ክኸውን ሓሳብና ስሙር ክኸውን ኣብቲ ንደልዮ ንሓስቦም ክንበፅሕ ምእንቲ ጥዕናና ሙሉእ ክኸውን ቅድስት ቤተ ክርስቲያን እዚ ሱባኤ እዚ ጾመ ቁስቋም ወይ ጾም ብቕዓት ወይ ጾም ጸጋ ዝበሃል ምስቶም 7 ናይ ሕጊ ኣጽዋማት ኣይኮነን ብድል ሰብ ብድል ጾም እሞ ንመዘከርታ ቤተ ክርስቲያን ተዘኻኽር ቁሩብ መዓልቲ ይግበረልና። ጸኒዕኩም ስለ ዝሰማዕኹም ገብሮ ጸሎት ኩሉ እግዚአብሔር ይስማዕኩም። ስለ ቃላቱ እግዚአብሔር ዝተመስገነ ይሁን። ጽባሕ ሰሉስ ማለት እዩ። ጽባሕ ሰሉስ ብግእዝ ዕለት 26 ብፈረንጂ ከዓ ዕለት 7 ይሆናሉ ማለት እዩ። ዝውዳእሉ ከዓኒ ብግእዝ ዕለት 6 ሕዳር ብፈረንጂ ከዓኒ ኦክቶበር 15 እዩ። نوفمبر تجي تنزل مسألة 15 الفريق. بإذن الله ربنا سلامات زائد فلسطين يوم.
ከመይ ቀኒኹም ለበምዛር ዝተመስገነ ይኹን ሎም እኳ ብዙ ሰዓታት የሕዘኩም መስለኒ ብዙ ዝዝክር ገለን ናይ ዝሓለፈ ሰሙን ኣሎ ኣብ ስርዓት በዝበዘሎ ብዙሕ ኣለዎ ትዕግስቲ ክትገብርኩም ምሳይ ማለት እዩ ማዕለሁሽ ለምዕጣንን ጨናን ደምስሩ ስታቤት አለው አላህ ይቀበለኩም። ገሌት እንኳ መቋወሽ የተሳፈር ከደሃ ሰላም መቋወሽ ከም ያለኹም ጽቡቅ ትሉ ተስፋ ይገብር ከብቶም ተጸልያትና ዓላሞ ምዕራኒ ጸሎት ግበሩ ማርያም dan mulai dan hamsa ashi izin hada fasal tumasannya salam segar za saat ya bersahana segar pun bakas ba'aliti berarti baru salawat tapi maskan hari syukur halo nawiwan amun hakim dan osi
ተልበሉ ሕጂ ግና ፍልይ ዝበለ ምምሕታት ንኽግበረሉ ኣብ ቆፃል ኣለና እሞ እቲ ሕማሙ ንኽገልፀሎም ከምኡውን ፈውሲ ረኺቡ ክፍወስ ጸሎት ሕጂ ክትገብርሎ ናይ ክርስትና ሽሙ ድማ ከብርዎ እሞ ጸሎት ክበሉ ኢሎም ከምኡውን ንበታት ክኾነና ኢለን ናይ ሞርጌጅ ሰሙ ዝመፀና ማለት እዩ። ዝሓለፈ ሰሙን ኣብ ኦንላይን ተኣደ ዕሽለን 140 ሓንቲ ኣደ ሞባኢለን 50 ሓደ ኣቦ ሞባኢሎም ሓደ ኣቦ ሞባኢሎም 25 ሓደ ኣደ ሓትን ሞባኢለን 150 ሓፍትና ዕሽልላ 50 ሓንቲ ሓፍትና ዕሽልላ 600 ዝሓለፈ ሰሙን ኦንላይን ማለት እዩ። ባላሽ ሽን 665 ኣብቲ ሓለፈ እዋን ምናልባት ካብቲ ከባቢ መሲልናት ሰበገናይ ዝተባለዉ ካብ ዙሪ ንመስርሒ ቤተክርስትያን ኢሎም ካልእ ስለዘለኩ ናብኡ ዝሰክር ዘለኹ ክልተ ሰብ ምኾኑ እዩ ንመስርሒ ገዛ ቤተክርስትያን ኢሎም ሓገዞም 500 ቅርሺ መፂና ኣሎ። ከምኡውን ካብ ውስጥ ቨርጂኒያ ከዓ 400 ቅርሺ ናይ መፅሓፍቲ 300 ቅርሺ ከዓ ሞባ ኢሎም ኣሕዋትና ስድራ ቤት ሰዲዶም ኣለዉ። ሞባ ኩም ቀበለኩም ኣምላኽ ኣብ ዝሓለፈ ሰሙን ብቼክን ብካሽን ዝመፀና ብመገዲ ፔፓል ብቼክ ዝመፀና 45 ካብቶም ዝሓለፈ ሰሙን ዝተቐበሉ ናይ ወርሓዊ ክፍሊት 300 ቅርሺ ከምኡውን ናይ መፅሓፍ ኢሎም 100 ጠቕላላ 200 ሎሚ ዝመፀና ክብሊ ግን ዝሓለፈ ሰንበት ዝመፀና ማለት እዩ። ሓንቲ ስድራ ቤት መድሃንያለን ናይ ሞርጌጅ ሓገዝ ኢሎም ናይ 500 ናይ 20 ናይ ሞርጌጅ ሓገዝ ማለት እዩ። ሓንቲ ስድራ ቤት መድሃንያለን ናይ ወርሓዊ ክፍሊት 250 ሓንቲ ስድራ ቤት መድሃንያለን ናይ ማሕበር ተስፋ 120,000 ሞባ 200 ከምኡውን ናይ ቤተክርስትያንና ክስራሕ ከሎ ኣብዚ ክንዚ ኢሎም 200 ቅርሺ ጠቕላላ 500 ቅርሺ ካብዞም ሎም ዝተቐበሉ ስድራ ቤት ወርሓዊ ክፍሊት ኢሎም ብመንገዲ ፔፓል እጅውን ዝመፀና 183 ሱሳን እዚ ናይ ፔፓል ብኸመይ ከም ዝመፃ ይፈልጦና ግን ጥራሕ ይሰዱና እቶም ሰዱና ዘለኹም ብሽምኩም ዝሰደድና ዘሎ ግን ቀበሎ ሓንቲ ሓፍና ካብቶም ሎም ዝተቐበሉ ኣብ ቤተክርስትያን ዝሰኣሉ ኣሰኣላት ሓገዝና ኣውዲዮና 5,000 ቅርሺ ኣብ ዝሓለፈ ሰሙን ሓደ ሓውና ማስክ መሸፈኒ ገጽ ኣበርኪቱ ኢሎም እግዚአብሔር ሓፍትና ካብዞም ሎሚ ዝተቐበሉ ሞባኢላ 50,000 ካብዞም ሎሚ ዘፍትሙ ሞባኢሎም 200 ሓደ ስድራ ካብዞም ሎሚ ዝተቐበሉ ሞባኢሎም 200 ቅርሺ ሓፍትና ሞባኢላ 100 ቅርሺ ሓንቲ ኣደ ሎሚ ዝተቐበላ ሕጂ ሎሚ ዝብል ዘለኹ ናይ ዕለት 27 ናይ ዝሓለፈ ሰሙን እዩ። ሎሚ ዝተቐበላ 70 ቅርሺ ዕሽር ሞባ 30 ቅርሺ ናይ ፍትሓት ኢለን ናይ ተክለ ገጊስን ተስፋ ልደትን ተስፋ ልደትን 100 ቅርሺ ማሕበር ተስፋ 120 ቅርሺ ሓንቲ ኣደ ከምኡውን 80 ቅርሺ ናይ ዕሽር ሞባኢልን ናይ ማሕበር ተስፋ ኢለን 100 ቅርሺ ፍትሓት ናይ ጊላን ካይለ እስበዓል ትቤቱ ኢለን 100 ቅርሺ ሓንቲ ጓል መድሃንያለን ሞባኢላ በዲኣ ኣቢላ ዝመፀናይ ማለት እዩ 100 ቅርሺ ሓንቲ እልልታ ሬስቶራንት ዝበሃላ በሜሪላንድ ቅርሺ ወደሳይ ዝመፀና ማለት እዩ። መስሕብ
300 ቅርሺ ሓደ ሓውና ናይ ፍትሓት ኢሉ 100 ቅርሺ ሓንቲ ኣደ ካብ ኦሃዮ ናይ መፅሓፍን ሞባይል ኢለን 200 ቅርሺ ሓንቲ ስጋ ሞባይል ኢሎም 100 ቅርሺ ሓደ ሓውና ሞባይሉ 50 ቅርሺ ሓንቲ ኣደ ካብ ዘንሎም ዝተቐበላ ናይ ማሕበር መድሃንያለም ኢለን 45 ቅርሺ ሓደ ሓውና ወርሓዊ ክፍሊት ኢሉ 150 ቅርሺ ኣብ ዘሎም ዝተቐበሉ ሓንቲ ሓፍትና ናይ ማሕበር ተስፋ ወርሓዊ ክፍሊት ናይ 2 ዓመት ኢላ 240 ቅርሺ ኣብ ዘሎም ዝተቐበሉ ሓደ ሓውና ዓሽሩ 220 ቅርሺ ኣብ ዘሎም ዝተቐበላ ሓንቲ ኣደ ሞባይልን 30 ቅርሺ ሓደ ሓውና ኣብ ዘሎም ዘፍትሑ ሞባይሉ 100 ቅርሺ ሓንቲ ኣደ ኣብ ዘሎም ዝተቐበላ ሞባይልን 500 ቅርሺ ኣብ ዘሎም ዝተቐበሉ ሓንቲ ስጋ ሞባይሎም 100 ቅርሺ ካብዞም ናትናኣሽቱ ሓው ወድና ዮሴፍ ፈለጥ ሞባይሉ 50 ቅርሺ ቅርሺ ማይቲ ጥቃስ ኢሎም እዚኣ ናይ ልምዓት ጀሚሮ ካብ ዘለካ ናይ ሎም ማለት እዩ ኣይትንኩሑ ኢሎም ሓዊ ብጣዕሚ ሓይሉ ስለ ዘሎ ኣብ ጸሎትኩም ዘክርዎ ኣምላኽ ምስኡ ይኹን ባይሎም 100 ቅርሺ ስም ኣይትጥቀስ ፍትሓት ናይዞም ዝስዕቡ ቤተሰበይ ኢሎም ኣቡና ሓደ ስጋ ቤት ገብርኤል ወለተ ገብርኤል ወለተ ትንሳኤ ናይ ፍትሓቶም 100 ቅርሺ ሓንቲ ኣደ ካብ ዘለዎም ዝተቐበላ ናይ ወርሓዊ ክፍሊት ሞባይልን 330 ኣደ ናይ ማሕበር ተስፋ ኢላ 60 ቅርሺ ሓንቲ ናይ ማሕበር ተስፋ ኢላ 175 ቅርሺ ኣብዞም ሎም ዝተቐበሉ ሓደ ኣቦን ኣደን ተሸሊሎም 166 ቅርሺ ሓደ ሓውና መብፅዓ ነይሩን ኢሉ 100 ቅርሺ ሞባ ኢላ 500 ቅርሺ ናፈ ሰንበት መርዓ ዝገበሩ ስድራ ቤት ንመድሃንያለም ኢሎም ሞባ 10 ቅርሺ ብኦንላይን ከዓ ብባንክናን ብዜሮ ከዓ መንግስታት ብኦንላይን ዝመፀና ተናፈሰሙ ማለት እዩ ሞባይላ 600 ቅርሺ ካብትና ሕዱ ሞባይላ 310 ቅርሺ ዕሽግላ 100 ቅርሺ ሓውና ፍሊት ኢሉ 50 ቅርሺ ሓውና ናይ ሞባይሉ 100 ቅርሺ ሞባይላ 50 ቅርሺ ሓደ ሓውና ኣብ ኣትላንታ ጆርጅያ ሞባይሉ 200 ቅርሺ ሓደ ሓውና ናይ 12 ወርሒ ሞርጌጅ ላ ናይ ሓደ ወርሒ 100 ቅርሺ ሓውና ናይ ሞርጌጅ ሓገዝ ኢሉ 100 ቅርሺ ናይ ኢስላም ናይ 2020 ማለት እዩ ሓውና ከምኡውን 100 ቅርሺ ናይ ሞርጌጅ ሓውና ቤተክርስትያን መስርሒ ፈንድሉ 100 ቅርሺ ናይ ወርሓዊ ከዓ 100 ቅርሺ ሓውና ሞባይሉ ሓውና ዕሽግሉ 615 ቅርሺ ሞባይላ 100 ቅርሺ ዕሽግላ 340 ቅርሺ ንኩልኩም ኣምላኽ ዘብድበኩም ወይ መልኣኩም እዛ ናይ ሞርጌጅ ብዙሓት ትሰድና ኣለኹም ናይ ባሓቂ ዘሰብል እዩ ተሳተፉ ትደልዩ ኣብ ተሳተፉ ይዕድመኩም ኣሎ ሰናይ ሰንበት ይግበረልና ብዙሕ ሒዘኩም ማለት እዩ
እግዚአብሔር አምላክ ይመስገን ጽቦ ነተውና እግዚአብሔር አኽኢልና እስከነገልግሎ ሞባኣና ንህብ ካብቲ ንሱ ዝሃበና ኣብ ዘለናዮ ስለ ቤተ ክርስቲያንና ስለ ኣገልግሎትና ክንሓስብ የእምሮና ዘረምዐ እግዚአብሔር አምላክ ኩሉ ምስጋና ንዕዮ ንዓና እውን ዓብይ ኣቢልና ነስተውዕለሉ እናደለዩ ክገብሩ ዘይከኣሉ ክመፁ ዘይከኣሉ ክሓስቡ ዘይከኣሉ ክህቡ ዘይከኣሉ ንኣለው እሞ ድልየቶም እግዚአብሔር ኣምላክ ይቅበል እሞ እቶም ክንገብር ዘኽኣለና እግዚአብሔር በረኸት እዮም ዝሓልፉ ፀሎትና ክንዝክሮ ኢና ቤተ ክርስቲያንና ክንገ ህይወትና እሞ በአገልግሎት ብኩሉ ብንኽእሎ ቤተ ክርስቲያንና ደቂያ ክሳብ ዝኽፈተልና ኩነታት ክሳብ ዝሓልፈልና ኣብዚ ዘለናዮ እብና ምስኣ ክኸውን ብኩሉ እንተንረኽናብያ እግዚአብሔር ኣምላክ ይርዳእና አድኑ
ዘለናዮ ኩነታት ቀይርካ ኣብ ደገ ቤተ ክርስቲያንካ ብምህረትህ እምነትን ክትከተልና እግዚአብሔር ኣምላኽና ኩልና ክተለና ክንጋብኣ ከነመስግነካ ስምካ ክንፅውዕ ፀሎትና ከነብሩር እግዚአብሔር ኣምላኽና ንዓና መንፈሳዊ እንሰግደልካ ብመንፈስ ድማ ይግደፈና ጎይታ ንዓኻ ክንፈትል ንዓኻ ከነለሊ ደቆሮና ክፈተልና ብዘይካ ህይወት ከምዚ ኢሉ ከነስተውዕሎም ዘለና ክፈተልና እግዚአብሔር ኣምላኽና እዞም ዝሓመሙ ባሮትካ ፈውሶም ፈውሶም ረድካወፅሎም ገብረ ብርሃነ መስቀል ፅጌ ማርያም ወለተ ሚካኤል ሰሊሆም እቶም ኩሎም ኣስማቶም ዘይፀዋዕናዮም ንስኻ ከም ዘለዎ ትፈልጥ ፈውሰ መረትካ ክዓብሎም ሚካኤል ማለት ዘርግሕ በዚ ንዓለም ንስኣና ከሎ ንዓለም ፈውስለካ እግዚአብሔር ኣምላኽና መድሃኒትካ ክትልኸሎም ንልነካ ኣለና ነቶም ዝኣልይዎም ኩሎም ሓኻዮም ድማ ክፍልፀሎም ምግላፅ ሓባኻዮም እግዚአብሔር ኣምላኽና ንልመነካ ኣለና ነቶም ክልኦም ብዙሕን ሕልሕቦም ጎልን ባሮትካ መውዎ ናቤትካ ዝረኣኹም ዘምፁ ድማ እግዚአብሔር ኣምላኽ ዝወሃሉ ይህልካ ንዝሰናይ ሓሰብካ ሓስቡ ልቦም ዘናቓቕሕካ ነመስግነካ ኣለና እዚ ዓብ ሰናይ ነገር ምዃኑ ከነስተውዕሎሞ እግዚአብሔር ኣምላኽና ካብቲ ዝሃብካና ናገልግሎትካ ንዕይኻ ከነውዕሎ ድማ ልብና ከተነቓቕሕ ምስተውዓልና ክበና ንልመነካ ኣለና مسحبنا بركة كم تفسرنا مسحبنا نسمع كريس كم تبرنا يقولنا يا رب إذا مسجد مخلوق الفلنا من مكاننا نتم كل لفظ كل ديالهم تقول من كلام الله ديال من تقبل حلنا ناتم من نسمع بركة كم تفسر من مكاننا نفس زعر بارك قبل مسكن هيدا مريم ولا جبريل ولا تستلم ولا جبريل ولا تدرس ولا تمسايس تكلها يا رب كلهم أقبلوا بحدا مثل بلد العرب وحولنا نحن متجابر الله من قصتها ورسل تنحزل مثلا من بس كسل أبو سبز بجملة وتنفعات مما خذلنا من نكالنا يا رب كلنا نبعات من أبيها تدرس من نكالنا نتعلمنا عن الفكرنا حتى المفوز بالله سلام فتحنا بالصحابة نقسمه بالصحابة نيفتي ناي حد ناي ربي ناي سيدي ناي سلام ناي بلخان نبوسي خاتم قال يا الله عبد بدر صوت كم صلاة نقص من الكلام العلماء الله نزل الجنة سلام قال الله نعلم من الزكاة من نعوى الله كرزنا مع فتحنا بزي ناس تعالوا يبدأ معلم يا مجابر الله حيث من الزكاة لو قلت نسكن سمعت لبر ربنا نبنا وعقلنا سمعنا يبدأ استفاد وكافة سمعنا قبل ما مدرك نعلم كلام ومعاونا نعلم وجدنا بدلا وتحركنا بدلا سمعنا لنا وقال لنا بلغ لنا يدلنا بسر حي قبل زلالنا وعلينا صلى نعلم كبير من أصلاة سمع الله هل على ذلك وسقاوا النبي لنا يدل إلى سلام سلام الله ونسقاوا سورته ولا تسقوا بربي وبلغ الزكاة يا بير مساقي وهزة سكتي أكدنا الله يذكر لنا هذا العالمين